Mikael Maria, Maria, Kamea, Mikael Metzai, Irdeane Weadine. Mikael Metzai, Irdeane Weadine. Tefeni wo, Tefeni wo, Maria, Maria, Kamea, Dinene. Tefeni wo, Maria, Maria, Kamea, Dinene. Mikael Metzai, Irdeane Weadine. Mikael Metzai, Irdeane Weadine. Tefeni wo, Maria, Maria, Kenaya, Tefeni wo, Maria, Maria, Kenaya. Nezigubaina barikoboina, Nezigubaina barikoboina, Selamika Shurika Lomine Hulatna, Selamika Shurika Lomine Hulatna. Selamika Shurika Lomine Hulatna, Selamika Shurika Lomine Hulatna. Selam
ስደናቲ መንፈስ ቅዱስ ወጎይታና ስደናቲ መንፈስ ቅዱስ ወጎይታና ስደናቲ መንፈስ ቅዱስ ነፍስና ባላ በማቁባ የደውና ባባ አምማ ሴተንቴ አክሜራ ተደር አናቴታሞ ወንደረካ ጉስቲታሞ ወንገሰካ ነፍሰይና ባላ አዳወ የልና ባህ አምማ ሴተንቴ አክሜራ ተደር አናቴታሞ ወንደረካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንመዘምራን ዝማሬ መላእኽቲ የስማዓልና መዘምራን ኣሕዋትና ሰለስተ መዛሙር ክዝምሩልና ፀኒሖም እታ ቀዳመይቲ ብግእዝን ብትግርኛን ኮይና ነመስግኖ ንእግዚአብሔር ምስጉን እዩ ዝተመስገነ እናበሉ ክዝምሩልና ፀኒሖም ናይዛ መዝሙርና መወከሲ ጥቕሲ ካብ መጽሓፍ ቅዱስ እትኾነና መዝሙር ዳዊት መበል 115 ካብ 17 ክሳብ 18 ከምዚ ዝብል ብዛዕባ ምስጋና ነንብብ። ሙታትን ናብ ስቕ ምባል ዝወረዱ ኩሎምን ንእግዚአብሔር ኣየመስግንዎን እዮም። ንሕና ግና ካብ ሕጂ ክሳዕ ዘለዓለም ንእግዚአብሔር ከነመስግኖ ኢና። ሃሌሉያ እያ ትብል። እታ ካልአይቲ ከዓ ብግእዝ እቕሬታ ሚካኤል መጻ ይርድአነ ወያድህነነ ተፈኒዎ እምአርያም ከመያድህነነ ትብል። ሚካኤል ክረድአናን ከድሕነናን ካብ ላዕሊ ካብ ሰማይ ተላኢኹ መጺኡ እያ ትብል። ናይዚኣ ጥቕሲ ድማ መዝሙር ዳዊት መበል 91 ካብ 11 ክሳብ 13 ከምዚ ይብል። ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካዩ እሞ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን ገበልን ክትረግጽ ኢኻ እያ ትብል። እታ ሳልሰይቲ ከዓ ነዚ ጉባኤና ባርኮ ጎይታና እናበሉ ክዝምሩልና ፀኒሖም። ኣብ ኤፌሶን ምዕራፍ 4 ካብ 2 ክሳብ 3 ከዓ ብዛዕባ ጉባኤ ብዛዕባ ሕብረት ከምዚ እናበልና ነንብብ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተፃዋወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ
ተጋደሉ እያ ትብል ደጊመ ጽኒልኩም ስለ ሰማዕኩምና ኣብ ትገብርዎ ጸሎት እግዚአብሔር ኣምላኽ ጽኒሉ ይስማዓኩም ካብዚ ብምቕጻል ዕለታዊ ትምህርቲ በቦና ክወሃበናይ ናብ በቦና ክሓልፈኩም بسم أبون ودن منفس قدسن حدا أملاخ أمين سدراك زيابهير كم ياللخوم أمين لعل بحري زيابهير أملاخنا بيوس لزنحنا ناين السحة عدمس لزوسخنا مسقانا نعيخنا እግዚአብሔር ቅዱስ ፈቃዱ ኮይኑ ኣብ ቤቱ መጺና ከነመስግን ከነምልኽ ዝኸበደና እንተሎ ከዓ ንእግዚአብሔር ኣምላኽ ከቃለለልናን ሽግርና ኩሉ ናብ እግዚአብሔር ኣምላኽ ኣምጽዎ ናባይ ንዑ ስለ ዝብል ናብ ክርስቶስ ክንቀርብን ዝኣኻኸበና ኣምላኽ ምስጋና ይኹኖ ናይ ሎም መዓንቲ ማእኸላይ ኣምልኾ ናይ ቅድስቲ ቤተ ክርስቲያንና ክርስቶስ ንጉስ እዩ ይትብል ንጉስ ውእቱ ክርስቶስ ንጉስና ክርስቶስ እዩ ከምቲ ክርስቶስ ክስቀል ከሎ ንጉስና ቄሳር እዩ ዝበልዎ ከምኡ ደይኮነ ዘለኣለማዊ ንጉስና ክርስቶስ እዩ እዚ ማእኸል ናይ ሎም መዓንቲ ኣምልኾና ኣብቲ መዝሙር ለይቲ ክንዝምሮ ዝሓደርና መዝሙር እንታይ ድብል ንጉስ ውእቱ ክርስቶስ ንጉስ ውእቱ ክርስቶስ መሃሪ ውእቱ ዘይሁብ ዘርአ ለዘራኢ ንጉስ ውእቱ ክርስቶስ ያሰምር እክለ ለሲሳይ ያነስኦ እምድር ለነዳይ ንጉስ ውእቱ ክርስቶስ ዘእያሃይድዎ ስልጣኖ ዘይእዝዝ ትፍስሕተ ለጻድቃኒሁ ንጉስ ውእቱ ክርስቶስ ወሰርዓ ሰንበተ ለሰብ ዕረፍተ ገባሬ ህይወት ያርሁ ክረምት በበዓመት ንጉስ ውእቱ ክርስቶስ ንጉስ ውእቱ ክርስቶስ ኢላ ቤተ ክርስቲያን ክዝምር ሓዲራ ምስቲ ንባባት ብኸመይ ይራኸብ እቲ ማእኸል ናይ ቤተ ክርስቲያንና ወንጌል እዩ ካብቲ ወንጌል ማእኸል ጌርና ነቲ ቃል ኣምላኽ ክንርኢ ክንጅምር ኢና እዚ ዘለናዮ ሰንበት ሳልሳይቲ ሰንበት ናይ ዘመነ ክረምቲ እዩ ከም ስርዓት ናይ ቅድስቲ ቤተ ክርስቲያንና ኣቋጻጽራ ግእዝ ካብ ሓምለ 11 ክሳብ 16 ከዓ ናይ ዘርእን ደመናን ጠልን እናበለት ቤተ ክርስቲያን ብክረምቲ እናገበረት ካብ ኣምላኽ ዝግበረልና ምሕረትን ኣምላኽ ኣብ ደቂ ሰባት ዘርእዮ ፍቕርን ትገልጸልና ማለት እዩ ናብቲ ወንጌል ምስ ንምለስ ወንጌል ማቴዎስ ምዕራፍ 7 ካብ ፍቕዲ 21 ክሳብ ፍጻሜ ተነቢብልና እቲ ቃል እንታይ ድብል ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ደኣ እምበር ጎይታይ ጎይታይ ዝብለኒ ኩሉ ናብ መንግስተ ሰማይ ኣይኣቱን እዩ እዚኣ እታ መንግስቲ ኢልና ዘለና መንግስቲ እላተ ኮይና ንጉስ ከኣሎ ናብ መንግስተ ሰማይ ጎይታይ ጎይታይ ዝብለኒ ኣይኮነን ዝኣቱ በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ ዶ ትንቢት ኣይተነበናን ብስምካ ዶ ኣጋንንቲ ኣየውፃእናን ብስምካስ ብዙሕ ተኣምራት ዶ ኣይገበርናን ክብሉን እዮም ሽዑኡ ኣነ ኣንቱም ገበርቲ ዓመፃ ኣይፈልጠኩምን እየ ካባይ ረሓቑ ክብሎም እየ ስለዚ ንጉስ ኣለና እዚ መንግስቲ ዘለዎ ንጉስ ካባይ ረሓቑ ዝብል ነቶም ናቱ ዘበሉ ከዓ ንዑ ናባይ ዝብል ንጉስ ክርስቶስ ማእኸል ጌራ ቤተ ክርስቲያን ዝናም ዝህበና
ኩሉ እኽሊ ንጥሙያት ዝህብ ክርስቶስ ንጉስ እዩ። ስለዚ ኩሉ ኣቓልቦኹም ናብቲ ንጉስ ግበሩ። ኩሉ ግዜ ንጉስ ክርስቶስ ኣብ ህይወትኩም ይንገስ። ክርስቶስ ዝነገሶ ህይወት ይሃለኹም እንዳበለት እያ ቤተ ክርስቲያን ብተደጋጋሚ ክርስቶስ ክሳብ ኣብ ልብና ዝነግስ ቤተ ክርስቲያን ፀኒሓ ክትደጋግመልና እያ። ክርስቶስ ኣብ ልብና ኣፀቢቑ ክሳብ ዝበርህ ኣብዛ መንግስቲ እዚኣ ክርስቶስ ስልጣን ከም ዘለዎ ገይሩ ንፈሪሳውያን ይዛረቦም ኣሎ። በታ መዓልቲ እቲኣ ብዙሓት ጎይታይ ጎይታይ ክብሉን እዮም። ብስምካ ዶ ትንቢት ኣይተነበናን፣ ብስምካ ዶ ኣጋንንቲ ኣየውፃናን፣ ብስምካስ ብዙሕ ተኣምራት ዶ ኣይገበርናን ክብሉን እዮም። ሽዑ ኣነ ኣቱም ገበርቲ ዓመፃ ክብሎም እየ። ገበርቲ ዓመፃ እንኮለናስ ንኣምላኽ ብሽምካ ተኣምራት ጌርና ኢና ኢልና ኣብ ቅድሚ ኣምላኽ ጠጠው ንብል ኣለና ማለት እዩ። ኣምላኽ ግን ንስኹም ገበርቲ ተኣምራት ዘይኮንኩም ገበርቲ ዓመፃ ኢኹም ኢሉ ይፈርድ ኣሎ። ከምዚ ኮይንና ከይንርከብ ኣብቲ መንግስቲ ኣብ ቅድሚ ንጉስ ጠጠው ምባል ክንደይ ዘፍርሕ እዩ። ክርስቶስ ግን ዘፍቅረና ንጉስ እዩ። ክርስቶስ ግን ምእንታና ዝሞተልና ስለ ቤተ ክርስቲያን ዝተጸፍዐ ስለ ቤተ ክርስቲያን ምራቕ ኣብ ገጹ ትፍ ዝበሉሉ ፍቕሪ ናይ ቤተ ክርስቲያን ዘለዎ ንቤተ ክርስቲያን ክሳዕ ሞት እሙን ዝኾነልና ጎይታ እዚ እዩ እቲ ንጉስ ኣብ ሰማያት ንጽብየ ዘለና ንጉስ። እዚ ንጉስ እዚ ግን ንገበርቲ ዓመፃ ቦታ ኣይህቦምን እዩ። ጎይታ ጎይታ ብስምካ ዶ ተኣምራት ኣይገበርናን ክብሉን እዮም። ኣነ ግና ገበርቲ ዓመፃ ክብሎም እየ፣ ካባይ ረሓቑ ክብሎም እየ። ስለዚ እቲ ቤተክርስትያንና ተጠንቅቐና ዘላ ከምዚ ኮይንና ከይንርከብ ኣብ ቅድሚ ኣምላኽ ብፍርሓትን ብምንቅጥቃጥን ናብ ቤቱ ክንመጽእ ብፍርሓትን ብምንቅጥቃጥን ካብቲ ቅዱሳት ክንካፈል ቤተ ክርስቲያንና ከምዚ ንጉስና ምእንታና ዝሞተ ሕያዋይ ንጉስ እዩ፣ ግን ንገበርቲ ዓመፃ ኣይፃወሮምን እዩ። ነዘን ቃላተይ ሰሚዑ ዝፍጽመን ኩሉ ፍቓድ ኣብ ሰማይ ዘሎ ኣቦይ ዝገብር እዩ። ደኣ እምበር ጎይታ ጎይታ ዝብለኒ ኣይኮነን መንግስቲ ኣምላኽ ዝኣቱ ኢልና ኣሎ ብታ መጀመርታ። ፍቓድ ኣብ ሰማይ ዘሎ ኣቦይ ዝገብር። ፍቓድ ኣምላኽ እንታይ እዩ? ፍቓድ ኣምላኽ ልክዕ ከም ቃሉ ምምላስ እዩ። ነዘን ዝነግረኩም ዘለኹ ቃላት ነዘን ቃላተይ ሰሚዑ ዝፍጽመን ኩሉ ቤቱ ኣብ ከውሒ ዝሰርሐ ብልሒ ሰብኣይ ይመስል። ዝናም ዘነመ ወሓይዝ ወሓዙ ንፋሳት ነፈሱ ነቲ ቤት ደፍእዎ፣ ኣብ ከውሒ ስለ ዝተሰረተ ድማ ኣይወደቐን። ነዘን ቃላተይ ሰሚዑ ዘይፍጽመን ኩሉ ከዓ ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል። ዝናም ዘነመ ወሓይዝ ወሓዙ ነፋሳት ነፈሱ ነቲ ቤት ደፍእዎ፣ ወደቐውን ኣዋዳድቑኡ ድማ ዓብይ ኮነ። ኢየሱስ ነዚ ነገር እዚ ምስ ወድአ እቶም ህዝቢ ብትእምርቱ ተደነቑ። ከመይ ከም መምህራን ሕጊ ዘይኮነስ ስልጣን ከም ዘለዎ ከም ንጉስ ኮይኑ ይዛረቦም ስለ ዘሎ ስልጣን ከም ዘለዎ ኮይኑ ይምህሮም ስለ ዝነበረ። ስለዚ ቤተ ክርስቲያን
በዚ ናይ ክረምቲ ግዜ ክርስቶስ ንጉስ ኣብ መንግሰይ ዝኣቱ ፍቓድ ኣብ ሰማይ ዘሎ ኣቦይ ዝገብር እዩ ኢሉ ዘሎ። ሕጂ እቶም ፅሑፋት ነዛ ወንጌል እዚኣ ብኸመዮም ደጊፎማ ዘለዉ ኣብቲ ፅሑፋት ክንርኢ ኢና። ተቐዳመይቲ ዘንበብናያ ካልኣይ ቆሮንጦስ 9 ካብ ፍቕዲ 5 ክሳብ ፍጻሜ ኢና አንቢብና። ብሓጎስ ለጋሳት ምዃን ልግሲ ፍቓድ ኣምላኽ እዩ። ሕጉሳትን ክንልግስ ከለና ሕጉሳት ለጋሳት ክትኮኑ ክትዘርኡ ከለኹም እቲ ልግሲ ዘርኢ እዩ። እዚ ዘለናይ ሒዝናዮ ዘለና ወቕቲ ናይ ክረምቲ ስለ ዝኾነ ቤተክርስትያንና ብዘርእን ብኽራማትን ከምዚ ክርስቶስ ውሕጅ ውሒዙ ክብለና ከሎ ነቲ ኣብ ከውሒ ዝተሰረተ ቤት ክንቕንቆ ይከኣለን። ኣብ ከውሒ ዝተሰረቱ ከም ቃሉ ዝነብሩ እዮም። ኣብ ሑፃ ዝተሰረቱ ከዓ መሲሎም ዝነብሩ እዮም። ንዖም ኢኻ ጎይታ ኣይፈልጠኩምኒ ዝብል ዘሎ ከምዚኦም ኮይንና ከይንርከብ ኣብ ቅድሚ ኣምላኽ ክንነቅሕን ክንልምንን ኩሉ ብቅድሚ ኣምላኽ ኢዱ ዝዘርግሐ ኣብ ቅድሚ ኣምላኽ ናይ ብሓቂ ደው ዝበለ እግዚአብሔር ኣምላኽ ኣሽንኳይ ንዝለመኑ ንዘይለመኑ እውን ዝምሕር ኣምላኽ እዩ። ግን ክንልምን ከለና ናይ ብሓቂ ለመንቲ ናይ ብሓቂ ኣብ ቅድሚ ኣምላኽ ተነሳሕቲ ኮይንና ክንቀርብ እዩ እግዚአብሔር ኣምላኽ ዝደልየና። ስለዚ ነቲ ክትልግስዎ ዘተስፈኽዎም ህያብ ኣቐዲሞም ምእንቲ ከዳለዉ ነቶም ኣሕዋት ኣቅድመይ ናባኹም ክኸዱ ደፋእክዎም። እዚ ከዓ ፈቲኹም እምበር ተገዲድኩም ከም ዘይገበርኩምዎ ከረድእ እየ። እቲ ብውሑድ ዝዘርእ ብውሑድ ከም ዝዓጽድ እቲ ብብዙሕ ዝዘርእ ድማ ብብዙሕ ከም ዝዓጽድ ፍለጡ። ከከም ዘርአኻዮ እዩ። ኣብዚ መሬት እዚ ከከም ዝዘርአኻዮ እዩ። እቲ ብዙሕ ዝዘርአ ብዙሕ ዝፀዓረ እግዚአብሔር ኣምላኽ ከዓ ከመጉሶ እዩ። ናብ ዕረፍቲ ጎይታኻ እቶ ክብሎ እዩ። ስለዚ ክንዘርእ ከለና ክንህብ ከለና ክንጽሊ ከለና ክንምህር ከለና ብሓጎስ ክንዘርእ ቅዱስ ጳውሎስ የዘኻኽረና ኣሎ። ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይ ብግዲ ዘይኮነ ከምቲ ብልቡ ዝሓለኖ ይሃብ። ኣምላኽ ከዓ ዘድልየኩም ኩሉ ረኺብኩም ሰናይ ተግባር ኩሉ ዕዙዛት ኮይንኩም ምእንቲ ክትርከቡ ጸጋ ከብዝሓልኩም እዩ። ከምቲ ቅዱስ መጽሓፍ ንድኻ ብልግሲ ሃበ ጽድቁ ንዘለዓለም ይነብር ዝብሎ እቲ ንዘራኢ ዘርኢ ንምግቢ ዝኸውን እንጌራ ዝህብ ኣምላኽ ዘርኢ ክህበኩም ከበርክተልኩምን ከም መጠን ልግስኹም ከዓ ንምህርትኹም ከበርክተልኩም እዩ። ኩሉ ግዜ ለጋሳት ምእንቲ ክትኮኑ ብኩሉ ወገን ክህብትመኩም እዩ። እቶም ነቲ ውህበትኩም ብኢድና ዝቕበሉ ድማ ንኣምላኽ ከመስግኑ እዮም። እዚ ናይ ልግሲ ኣገልግሎትኩም ጎደሎቶም ቅዱሳን ምምላእ ጥራሕ ዘይኮነስ ሰብ ንእግዚአብሔር ዝዓዘዘ ምስጋና ከም ዘቕርብ ይገብር እዩ። እዚ ናይ ልግስኹም ኣገልግሎት ንስኻትኩም እቲ ዝተቐበልኩምዎ ወንጌል ክርስቶስ
እሙናት ከም ዝኾንኩም ንዓኣቶም ንኹሉ ሰብን ለጋሳት ከም ዝኾንኩም ስለ ዘረድእ ብዙሓት ኣምላኽ ከመስግኑ እዮም። ንሳቶም ይናፍቑኹም እዮም። ስለቲ ኣባኹም ዘሎ ማዕለያ ዘይብሉ ጸጋ ኣምላኽ ምእንታኻትኩም ይጽልዩ እዮም። ስለቲ ክንገር ክዕቀን ዘይክእል ውህበቱ ድማ ንእግዚአብሔር ኣምላኽ ስብሓት ይኹኑ። ኩሉ እቲ ዝተዋሃብናዮ ዘበልና ብጸጋ ኢና ተዋሂብናዮ። እቲ ብጸጋ ዝተዋሃብኩምዎ ዘበለ ከዓ ከተማቑሉ እዩ ተዋሂብኩም እዩ ዝብል ዘሎ ቃል ኣምላኽ። ስለዚ ብምልጋስ ከምዚ ዓይነት ዘርኢ ክንዘርእ ንኽእል። እቲ ንጉስ ከዓ ንዑ ናብ ዕረፍቲ ኣቦይ እተው ክብለና እዩ። ብልግሲ ከዓ ሰላም እውን ኩሉ እቲ ፍረ መንፈስ ቅዱስ ዝበሃል ብሰላም ዝዘርኡ ገበርቲ ሰላም ፍረ ጽድቂ ይዓጽዱ። እዚ እቲ ካልኣይ ዝተነበበልና መልእኽቲ ያዕቆብ ምዕራፍ 3 ካብ ፍቕዲ 13 ክሳብ ፍጻሜ እዩ። ኣብ ማእኸልኩም ለባምን ኣስተዋዕልን ዶ ኣሎ? ብሰናይ ኣካይድኡ ትሕትና ብዝመልኦ ጥበብ ገይሩ ግብሩ የርኢ። መሪር ቅንዕን ንዓይ ጣዕመኒ ዝብል ስምዒትን ኣብ ልቦኹም እንተኣለኩም ኣይትመክሑ፣ ንሓቂ እውን ኣይትጻረርዋ። እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ሰማይ ዝወረደት ኣይኮነትን። ከመይ ኣብቲ ቅንዕን ንዓይ ጣዕመንን ዝብል ስምዒት ዘለዎ ኣብኡ ምፍራስ ስርዓት ኩሉ እከይ ግብርን ኣሎ። እታ ካብ ላዕሊ ዝኾነት ጥበብ ግና ቅድሚ ኩሉ ንጽህቲ እያ፣ ዳሕራይ ሰላማዊት፣ ሕያወይቲ፣ ሰማዕ፣ ምሕረትን ጽቡቕን ፍረ ዝመልአት፣ ሻራን ግብዝናን ዘይብላ እያ። ስለዚ ነዚኣ ሰላም እተውህብ ሰማያዊት ጥበብ ነዚኣ ዝርእዋ ንስኹም ንበሩላ እሞ እዚኣ ከዓ ሰባት ካባኹም እዛ ዓይነት ዘርኢ ይርአዩ። ምክንያቱ ከምዲ ዘረኣኻዮ እዩ ዝበቁል ኩሉ። እቲ ዘርኢ ፍረ ስርናይ ተተዘሪኡ ፍረ ስርናይ ጥራሕ እዩ ዝበቁል። ዝወለድናዮም ደቅና ልክዕ ኸማና እዮም ዝኾኑ። መልክዖም ንዓና መስሉ፣ ግብሮም ከዓ በቲ ንዓና ዝርኢና ከምኡ ከዓ ገብሩ ወይ ከዓ ካብቲ ዘለናዮ ዝገደዱ ኾኑ። ስለዚ ንሕና ከም ዘርኢ ኮይንና ነብስና ጥራሕ ዘይኮነ እቲ ብድሕሪና ዘሎ ወለዶ እውን ኣባና እዩ ዲፔንድ ዝኸውን ዘሎ ብጸሎትን ብግብርናን። እንተዘይጸሊናሎም እቶም ብድሕሪና ዝመፁ ወለዶ እውን በቲ ናትና ይጽለዉ ኣለዉ። ንሕና ነቲ ሰናይ ግብሪ እንተዘይነቢርናሉ ደቅና እውን ኣይነብሩሉን እዮም። ስለዚ ሰናይ ነገር ዝርኡ፣ ሰናይ ነገር ከዓ ክትዓጽዱ ኢኹም። ኣብ ደቅኹምን ኣብ ዝመጽእ ዘሎ ወለዶን ክትርእይዎ ኢኹም እቲ ሰናይ ነገር ኣይከይድኒ። ኩሉ ዝዘርአ ዝዘረወ ኣብ መሬት ተደርቢዩ ኣይነብርኒ፣ ተመሊሱ እዩ ዝመጽእ። ስለዚ ሃዋርያ ያዕቆብ ከዓ ዝብል ዘሎ ብሰላም ብሓጎስ ሰናይ ነገር ዝርኡ። ትዘርእዎ እንታይ እዩ? ላዕለዋይ ናይ ሰማይ ጥበብ ንጹህ ዝኾነ ዘርኢ ሰላማዊ ሰላም ዝህብ ነገር ጥራሕ ዝርኡ። ኣብ መንጎኹም ሰላም ዝህብ ነገር ሕያውነት ዘለዎ ሕያውነት ኣብ ደቂ ሰባት እንተርኢና እቲ ሕያውነት ይዝራእ። ሻርነትን ግብዝናን ዘይብሉ ህይወት ዝርኡ። ሻርነትን ግብዝናን ዘርኢ እንተዘየለ ኣይበቁልኒ እዩ። ብኡ ገይሩ ክጠፊ እዩ። ፍልልይ ብኡ ገይሩ ክጠፊ እዩ። ምክንያቱ ኣይተዘርአን። ስለዚ እቲ ዝዘርአኹሞ ዘርኢ እዩ ዝበቁል ዘሎ። እንታይ ዓይነት ዘርኢ ትዘርኡ በዚ ክራማት እዚ? በዚ ክራማት እዚ ኣምላኽ ክራማት ክብለና ከሎ ናይ ብሓቂ ፍረ ክንፈርየሉ ክንጎየሉ ዝግባአና እዩ። ኣብ ክረምቲ ሓረስቲ ኣይድቅስኒ፣
ሽዑ ኩሉ ጻዕሪ ዝገብር ስለዚ እዚ ዘለናዮ ዘመን ሕጂ ዘመነ ክረምቲ እሞ ሰናይ ነገር ዝርኡ ሰናይ ነገር ከዓ ክትዓጽዱ ኢኹም ኣብቲ ግብሪ ሃዋርያት ብኩሉ ሽግርን መከራን ሓሊፍና ግን ኣብቲ ሽግርን መከራን ሃዋርያ ጳውሎስ ኣብኡ ኮይኑ ነቶም ክሞቱ ሞት ዝጽበዩ ዘለው ነቶም ሎሚ ዲና ንመውት ጽባሕ ኢና ንመውት እንዳበሉ እኽሊ እውን ምብላዕ ዝሓደግዎ ኣምላኽ ከድሕነኩም እዩ እዛ መርከብ ጥሪሓ ትስበር እምበር ሓደ ካብኻትኩም ኣይመውትን እዩ ኣምላኽ ሂብኒ ስኻትኩም ንዓኻትኩምስ ኣምላኽ ሂብኒ ሕጂ ንሶም ተድሒኖም ብስጋ ጥራሕ ኣይኮነን ከድሕኖም ደልዩ ሃዋርያ ጳውሎስ ብነብሲ ከዓ ከምኡ ክርስቲያን ክገብሮም ከምኡ ናይ ክርስቶስ ክገብሮም ክርስቶስ ንጉስ እዩ ንሕና ከዓ ናይ ክርስቶስ ገላዊ ኢና ቤተ ክርስቲያንና ክርስቶስ ዝነግሰሉ ሰንበት እያ እዛ ሰንበት እዚኣ ጌራታ ደላ ክርስቶስ ዝነግስ ከዓ ብጽድቂ ምስ እንመላለስ ፍቓድ ኣቦ ምስ እንገብር እዩ ፍቓድ ኣቦ ኢየሱስ ክኸብር እዩ ፍቓድ ናይ እግዚኣብሔር ኣቦ ሽም ኢየሱስ ኣብ ሙሉእ ዓለም ክጽዋዕ ኢየሱስ ከዓ ኸብር ሓጎስ ናይ እግዚኣብሔር ኣቦ እዚ እዩ ሓጎስ ናይ እግዚኣብሔር ወልዲ ከዓ ብኢየሱስ ክርስቶስ እግዚኣብሔር ኣምላኽ ክኸብር ሓደ ወዱ በጃና ዓለም ዝለኣኸ እግዚኣብሔር ኣብ ሕራ ኢሉ ተኣዚዙ ክርስቶስ ከዓ በቲ ኣቦ ዝለኣኾ ኩሉ ግብረ ዘውሃብከኒ ፈጸምኩ ኩሉ እግዚኣብሔር ኣምላኽ ዝፈጸሞ ዝበሎ እግዚኣብሔር ኣቦ ክርስቶስ ከዓ ፈጺሙ እግዚኣብሔር ወልድ እግዚኣብሔር ኣብ ዝኸብረሉ ነይሩ ስለዚ ንስኻትኩም ከዓ ክርስቶስ ዝኸብረሉ ከምቲ እግዚኣብሔር ወልድ እግዚኣብሔር ኣቦ ዝኸብረሉ ህይወት ዝተመላለሰ ንስኻትኩም ከዓ ንጉስ ክርስቶስ ዝነግሰሉ ንጉስ ክርስቶስ ዝኸብረሉ ህይወት ተመላለሱ ክርስቶስ ኣብ ልብኹም ኣብ ህይወትኩም ይንገስ ኣትብል ዘላ ቤተ ክርስቲያንና ፍቓድ ኣቦ ንሱ እዩ ምክንያቱ ፍቓድ ኣቦ እዩ ዝገብር ፍቓድ ኣቦ ከዓ መጻሕፍትን ጽሑፋትን እንታይ እዮም ዝብልና ኢየሱስ ኣብ ኩሉ ቦታ ክኸብር ዘፍቅሮ ወደይ እዚ እዩ ንዑ ስምዕዎ ንኢየሱስ ልዕል ከነብል እዚ ቀዳማይ ፍቓድ ኣቦ እዩ ኢየሱስ ክርስቶስ ክንፈልጥ እቲ ኣብ ንስሓ ክንኣቱ ንኣምላኽ ካብ ሓጢኣት ተመሊስና ናብ መንገዲ ጽድቂ ክንመላለስ ብቅዱስ ቁርባን ክንመላለስ ብቅድስና ንበሩ ቅድስና ዘለዎ ህይወት ተመላለሱ ሓንቲ ግዜ ቅዱስ ቁርባን ቆሪብካ ሽዑ ሕጊ ፈጺምካ ማለት ኣይኮነን ኩሉ ግዜ ብቅድስና ምምላስ ማለት ንሓንቲ መዓልቲ ጌርካዮ ዝውዳእ ኣይኮነን መዓልታዊ እንመላለሶ ህይወት እዩ ስለዚ ፍቓድ ኣቦ እንታይ እዩ ኩሉ ግዜ እንዳወደቕና እናተሳእና ጻድቕ 7 ግዜ ወድቕ 7 ግዜ ኸ ይትስእ ስለዚ እግዚኣብሔር ኣምላኽ ወደቕቲ ገይሩ ይፈጢርና ግን ውድቀትና ሓቢእና ንኸይድ ተለና እዚ ሰይጣን እዩ ውድቀትና ክንሓብእ ዝደፍአና እምበር እግዚኣብሔር ኣምላኽ ናብኡ ክንምለስን ክንትስእን እዩ ዝደሊ ኣብ ዝወደቕናዮ ክንነብር ኣይደልን እዩ ስለዚ ፍቓድ ኣቦ ኢየሱስ ክኸብር ብንስሓ ክንመላለስ ቅድስና ዘለዎ ህይወት ክንነብር ኣብ መንጎና ፍቕርን ሰላምን ዘለዎ ህይወት ክህልወና እዚ ፍቓድ ናይ እግዚኣብሔር ኣቦ ነዚ ኣብ ውሽጥና ክንፍትሾ እያ ቤተ ክርስቲያን ትደልየልና ናይ ብሓቂ ክርስቶስ ንጉስ እዩ ናበሉ ሎማዓንቲ ዲያቆን ኣቤል ወድና መዝሙራት ኩሉ ክመርሓኒ ሓዲሩ ብጣዕሚ ተኣምር እዩ እዚ ኣነ ክሪኦ ከለኹ ኣቦታትና ተኣምር ብሉ ነይሮም ኣብዚ ተወሊዶም ዝዓበየ ደቅና ከምዚ ገይሮም ንኣምላኽ ከመስግኑ ከምዚ ገይሮም ዓብዮም ክትሪኦም ከለኻ ንኣምላኽ ዘይውዳእ ምስጋና ኣለና እቲ ቤተ ክርስቲያን
أتصبي أمتان كردأنا هايلايت ناقبلت كريستوس أبلبكم ينجس زبلتو نزي بفقرن سلام نمالا سولي هيوت كريستوس زنق سولي هيوت كهلونا نأملاح كنلمن اجابير يدقفنا سلا قالو اجابير أملاح استمسكنا يخون وسبهات لإجابير كم يحديركم ما يكنيكم اتهم أبرحوق أبقربا أبتفل عليه بوتاخنكم مرخب بزهن كابليتي كسعزا سعزيئة مسانا زلخم أبوتات أديتات أحوات أحد أبزز زلخمو سلام እግዚአብሔር نعخاتكم يخون دكنان أحواتنان حتنان مزمران دما زماري ملاختي يسمع لنا أبنا أبيك الشوانس قال هوت يسمع لنا كم تسمعنا يو كنبرلو كنفريلو منفس كنعبيلو دما እግዚአብሔር أملاخنا نخلنا يحجزنا رأي أبنا أبي مركيتا بأقلقلوت قشوم اللو صباحكم اللسيوم سلام كيدم اللو سلامكم اللسنا دما أب صلوتنا نذكرهم كموين حدا سدرابيت بتي نايدكنا عقنم بقمتهم أبزز تسافية 4 نايدياقونات ألباس 3 دما مطاهيت ناي كهنات حف ندبلنا إنا نخيد نرنامو أجلك كم معرينا مالتيو كم تزدلينا ناي 3 كموين حدا أخليل جزيئة أمتيا تركون كله ناي مسفين دما أبلا اللامو እግዚአብሔር سماوي خبان سماوي لبسن دما أخليلن يدفع لكم مش كلكم سدرابيت جنزبكم يبارك لكم أبعن دور قدما يتحف لكم كم وين أبزي بيت كريستياننا سفيت قدامي لن دجمرا أديتاتنا حواتنا صبوق سرحة سرحة كم زلوا تام جمريا زي جمرت حفتنا نايلومي عمتن قلن عريفة قن مسمع ما هيوت كوينن جميران عمالت شعو حجيقن بزحات فريان بزحات دما يسافيا اللوا إذا قرية زلخو لبسي إذا قبيعون أبز بيتا كريستيان زتا قبرا إمالتيو كبري نعم لخيخون اتخلو أب وشتني تقاملو كاب قبس نمسو أديتات يندقبرو منكوسات يندقبرو أمو بيتا كريستيان دما بنئسي جميرا تعب اللامو كالي أخت قبرا دما أديتاتنا حاتنا دما مملشو طعنا هابكن اتقالات طباب دما طوبو يقلس الكن بركخن دما يصنعيو نقداتنا هارينسبرغ فيرجينيا وحدات كنسم قن حبونياتات كل جزيه صيرام كل جزيه دما ابتن قبرو زي فلينا بعلى بغش بهتا مالتي دلوو ني أوغست 22 لكعتا بعل قدام شعاعات السعر شعاع وعيلا شومن حليفنا كنقبرو نعخاتكم كي تسقمكم إلى منانيرام جن قدام أي نجر دحر سومن قال كيدانا لنا بتحدو جندما بيت كريستيان أب زغونت أب فيرجينيا حانت سلزغونت
مشاغاتكم بحنسائنا أبو أو دعمت نخبر إلنا يمالنا مو سلمون حونا مزجبت حبير لهم نمزجب ني أوغست نهاسة أسران كلتن بفرنجي 16 دما بعد ماريا بعد كيدان مرت بجز مالتي مو كلنا نمزجب كل جزية تسفى زدليو مؤمنان يمهمو وحداتن ربحاتن يم نحنا دما خيدنا جيكم كنبلم زيادة كل دما نحنا برخت تقبلنا نخن مسء كاب حجي أتحجنا دما نحسبو قال ناي ودنا يوهنس زحلف سنبت حجز نسدرابيت توم زلكم كألتكم اتم زيبلكم دما بصلوت حجزنا أما يصلوت كنحسبو أبشجرنا زلنا إلهم ملأخت مسددو بحقي أبغض كل دما يرأنيرو دنقات خم زنبرة مسنباد كم زنبرة مخنياتو حمام يوهنس ودنا حمام ناي كلهم دك أنا مالتيو أما بتذر أغمو دنقات بدحريقون بأونلاين سمعنا إلهم بزيل دسودو اللو شعو بزحي حزنا نرنا إلهم وين فمليسهم زحقوزو كله حجي حفتنا سابا تكس سجرات اللي شد الشاشحن 300 تواتيو كبرنا أملاخي يكون يا بير مسكن كل جزء أبز بيت زي بركات الله كمتي أملاخ زحتتنا يوزم لسلنا لمينا دما زهبنا بشموخ مسألنا كل حدا دما نحنا دما كابتز أملاخ زهبنا هيبنا دما كل سب تحقيسو كل سب دما مسجني إذا خيد منا بحكي بهندبت حيشكم مزخي تبهالكم كابزنا بركم كندزي موس عملت أبنتي تحنتنا بيت كريستيان سرح دما زي مالتي خابت بزح سرحات أمو نودنا دما أبتز خدو مسدرابيت حاويو تفويسو طعيو دما كمسألنا እግዚአብሔር ኣብ ጸሎት ንዘክሮ ወለድ ድማ ኣምላኽ ሓይሊ ይሃብኩም እቶም ኩልኩም ብጸሎት ዝሓገዝኩም ገንዘብ ዘዋጻኹም ኣቦታት ኣዴታት ኣሕዋት ኣሓት ኩሎም ደቅና ካብ ርሑቕ ካብ ቀረባ ድማ እግዚአብሔር መመልሹ በረኸት ይምላኹም ዝውሃብ ኣይኽላኹም ምናልባት ሽዑ ዘይነበርና ሕጂ ተሊና ናይዚ በረኸት እዚ ክንካፈል እንተደኣ ደሊና እውን ሓፍትና ሳባ ኣብ ኦፊስ ኣላ ከነላግሳ ንኽእል ኢና እሞ ስለኩሉ ክብርን ምስጋናና ኣምላኽ ይኹን ሓውና ዶተረ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓፂ ኢና سلام كمي غنيكم كمي رفيدكم شم እግዚአብሔር ተመስገነ ይሁን በአሽ ኳይሉ ወይ ግን ንኹልኩም ከነ መስግነኩም ንደሊ ዝወዲ ወድና እዩ ኩልኩም ድማ ሎም ትንበቀዳማይ ዝሃብኩም ሕጂ ሎሙን ምሳባ ትህቡ ከነ መስግነኩም ንደሊ ቤተክርስትያንና ኩሉ መዓልቲ ንዝኻፍኦ ንዝደኸመ ክትሕግዝ እያ ትፍለጥ እሞ እዚ ድማ ስለ ዝገበርኩም ከመስግነኩም ደሊ ሎሚ ኣታው ዝኣተወ በጥቕልሉ 9,002 ቅርሽን ካብዚ ናይ ኣባልነት 1,770 ናይ ጸሎት 300 ህያብ 1,050 ሎሚ ተኣከበ ካሽ 2,162 ማሕበር ተስፋ ዝኣከብኦ 520 እዚኦም ሪትሪት ዝኸዱ ዘለው ዝኣተወ 2,750
ናይ ብቐዳ ትማሊ ተዘሕዝን ኣጋጣሚ ኣብኡ ተኣከበ ድማ 350 ብጥቕልሉ ከም ዝበልኩኹም 9,002 ተኣኪብሎ ነመስግነኩም። ኣብ ፖስታ ድማ ዝፀንሐ ናይ ቅዱስ ሚካኤል ሞባይሎም ሓደ ስድራ $1,000 ናይ ቅዱስ ሚካኤል ሞባይለን ሓንቲ ኣደ ድማ $100 ተቐቢልና ኣለና። ሕጂ እውን ነመስግነኩም። እዚኦም ዓመታዊ ናይ ምስራቅ ኣሜሪካ ዩት ሪትሪት ጁላይ 23 to 26 ክካየድ እዩ። እቲኦም ተመዝጊቦም ዘለዉ ቆልዑ ደቅኹም ዘመዝገብኩም ዝኸፈልኩም ኣብ ቤተ ክርስቲያን ሓሙስ ሰዓት 10 ንራኸብ 10 ፈረቓን ካብዚኣ ክንወፅእ ኢና እሞ ኣይትደንጉዩ። እንተዳ ደንጊኹም ስለ ሰዓት ስለ ዘይኣኽለና ገዲፍናኩም ክንከይድ ኢና እሞ ሓደራ ኣብልኹም ኣለዉ። ሰዓት 10 ኣብዘ ንራኸብ። ቁርብ ብዛዕባ እዚኣ ድማ ክዛረብ ተኾይነ እዚ ቤተ ክርስቲያንና ካብቲአን ዝዓበያ ቤተ ክርስቲያናት ናይ ኣሜሪካ ዘለዋ እየን። ዝሓለፈ ግዜ ቅድሚ ሕጂ ዓባይ ኣውቶቡስ ጌርና ልዕሊ 45-50 ሰብ ሒዝና ኢና ንኸይድ ነርና። ብዘበን ግን ፅባቅ ይኽድናን ውሕዳት ሰባት ንኣሽቱ ቫንስ ኢና ሒዝና ንኸይድ ዘለና። እቲ ሓደ በትናትና ዘሎ ከነማሓይሾ ንኽእሎ ክንገብር ኢና ቀዲምና ክንነግረኩም ክንፍትን ኢና። ግን ሓደራ ፅባሕ ንጎ እዚኦም ቆልዑ ምስ ዓበዩ ካብ ገዛና ምስ ወፁ እዚ ገይሮም እቲ ገይሮም ኢልና ምሕዛን ኣይጠቕመናን እዩ። ኣብ ቤተ ክርስቲያንና ከለዉ ሕጂ ክንምህሮም ምስቲኦም ካልኦት ኣሕዋቶም ኣብ ኣሜሪካ ዘለዎ ክንራኸቦም ከለና ስራሕና ጌርና ማለት ኢኹም። ወለዲ እሞ ሓደራ ኢኹም ናይ ለብዘበን ንዓመት ኣይንድገማ ንሕና ቀልጢፍና ክንነግረኩም ኢና። ኣብቲ ምምዝጋብ ድማ ሓደራ። ተወሳኺ ዝሓለፈ ሰሙን ናይ ኣገልገልቲ ኣኼባ ኢልና ነርና። እዚኦም ኣቦታት እቲኦም ዘገልግሉ ዘለዉ ስምዓት እዮም ዝመሃሩ ዝብል ሓሳብን ሻቅሎትን ኣለዎም። እቲ ድማ ሓቆም እዮም። ንምንታይ ብዙሕ ሰብ ሎሚ ኣብ ኪችን ክሰርሕ ትሪኦ ፓርኪንግ ክሰርሕ ትሪኦ ግን መዓስ እዩ ዝመሃር እሱኸ? ሕጂ ንዑሲ ወርሓዊ ሓንቲ ቀዳም ሰዓት 10 ክንምህር ንደሊ ኣለና ኢሎም ናስ መዲብና ነርና። ብቐዳማይ ውሕዳት ኢና መፂና። ሕጂ እውን ንኦገስት 9 ኣቐዲመ ነግረኩም ኣለኹ። ኦገስት 9 ቀዳም ኣብ ደገ ሰላም ሰዓት 10 ንራኸብ ብሉ። ዝኾነ ሕቶ ንዓይ ተሓቱኒ ኣነ እቲኦም ኣቦታት ኣይኮንኩን ክምልሾ ይኽእልኒ። ዝኾነ ሕቶ ግን ክንሓቶም ንደልዮ ፅቡቕ መደብ እዩ። እቲኦም ኩሎም ቤተ ክርስቲያን ተገልግሉ በጃኹም ንዑ ንምሃር ሕቶና ድማ ምልሹልና ብከሎ ማለት እዩ። ሶ ኦገስት 9 10 AM ኣብኡ ንራኸብ። ማሕበር ተስፋ ሎሚ ቁርሲ ሸሓን ፉል ቀሪበን ኣለዋ። $5 እያ ፅቡቕ ፉል ጌርና ኣለና ኢለን ኣለዋ እሞ ኣብ ደገ ሰላም ክፅበያና እየን። ሓደራ እንተዳ ፅቡቕ ዘይከየዱለን ናባየን ዝመፃ ፅቡቕ ጌርካ ኣይተዛረብከን ኢለን እሞ ኣይተሕፈራን ኢኽን። መወዳእታ እንዳ ኣቡነ እንድርያስ ፋንድሬዚንግ ገብሩ ነይሮም። ከምቲ ዝፈልጥዎ ትኬት ዝገዛእኹም ነመስግነኩም። እቲ መዓልቲ ቀርብ ኣሎ። ሕጂ እውን እንታይ እዮም ዝብሉ ዘለዉ እንተዳ ሰብ ዘይጥዕሞ ኮይኑ እሞ ዶኔት ጥራይ ክገብር ዝኽእል ኮይኑ እዚኣ ስልኪ ቁፅር ላ እሞ ሸር ግበረልና ኢሎምኒ ሸር ገብራ ኣለኹ። ኣብቲ ዋትስኣፕ እውን ክገብረ እየ። ኣብቲ ዋትስኣፕ ከይድኩም ደዊልኩም እንተዳ ሓገዝ ክትቦም ደልዩ ኮይንኩም ክትቦም ትኽእሉ ኢኹም ማለት እዩ። ኣብ መወዳእታ ብቐዳማይ ሓንቲ ነገር ኦብዘርቭ ገይረ ኪችን እንታይ ያሳ ድማ እቲአን ኣብ ኪችን ሰርሓ ተመዲበን ዝነበራ ዝሓለፈ ሰንበት ኣይነበራን። ሽዑ ካብ ውሽጢ ቤተ ክርስቲያን ሰብ ኣውፂኻ ኣገልገልቲ
እቲአን ክመሃራ ዝደልያ መዓልታይ ሎሚ ኢለን ኮፍ ኢለን ዝነበራ ኣውፂና ኪችን ከነመሓድሮ ነይሩና ማለት እዩ። ስለዚ በጃኹም እንተደኣ ደው ኢሎምልኩም ግዴኹም ኮይኑ እንተደኣ ዘይጥዕመኩም ኮይኑ ሽዑ ንገርዎን ካልእ ሰብ ክምድባ ማለት እዩ። እንተደኣ ጥዕምኩም እሞ ክትመፅእ ግን ክኢልክን ሓግዝአን ይኽን። ኩሉ መዓልቲ ሰብ ደው ኢልካ ሎሚ ግዴኻ እንዳበልካ ምድዋል ዘሐጉስ ስራሕ ኣይኮነን። ግን እሱ ገብር ኣለዋ ተሓጋገዝወን ይኽን። ይቐኒየለይ ብሩኽሶም ንግበረልና። ራእይ ሓንሳብ ጸሎት ክንዓፁ ለና ሓፍ ንበል። አድንኑ አርስትክሙ ቅድመ እግዚአብሔር አምላክነ ህብረተ መንፈስ በደገብሩ ካህን ከመ ይባርከን። አሜን። እግዚአብሔር ይባርከነ ወይስሃለን። ኦ እግዚኦ አድህን ህዝበከ ወባርክ ርእሰከ። ኦ እግዚኦ አድህን ህዝበከ ወባርክ ርእሰከ። ኦ እግዚኦ አድህን ህዝበከ ወባርክ ርእሰከ። ረአዮም ወአልሎም እስከ ለዓለም ወቀባ ለቤተክርስቲያን ከቅድስ እንተ አጽረይካ ዘብካ በደሙ ክቡር ለዋህድ ወልድከ ኢይና አምላክነ መድኃኒነ ኢየሱስ ክርስቶስ ወፀዋዕካ ለህዝብ ቅዱስ ለመጻእክሙ ለተጋባይክሙ ለጸለይክሙ ሰዛቲ ቅድስት ቤተክርስቲያን ለበላይክሙ ስጋሃ ቅዱሰ ወለሰተይክሙ ደመ ክቡረ ይስረይ ለክሙ ኃጢአተክሙ በዛሃለፈ ይምሃርክሙ ዘይመጽእ ይቆብክሙ በእንተ ስጋሁ ስጋ መለኮት ወበእንተ ደሙ ደመ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም መድንግልና ህልና ንጽሕት ወድንግልና ስጋትም ትለዓለመ ዓለም እግዚኦ መሐረነ ክርስቶስ መልዓ 12 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 ተግዝእትነ መንክሰስ በእንተ እግዝእትነ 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 ማርያም መንክሰስ በእንተ እግዝእትነ ማርያም መንክሰስ በእንተ እግዝእትነ ማርያም መንክሰስ በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር ያሃሎ ምስለ ኩልክሙ ምስለ መንፈስከ እግዚአብሔር ይባርከው እና ተቀበልና ስጋኻ እንደምካን እንድገት ኃጢአት ሆነልና ኩሉ ኃይሊ ጸላኢ መንፈስ ክንረግስ ስልጣን ሃበና ምሕረት መለያት በረኸት ቅድሲትካ ንዓን ጽበለና ካብ ክፉ ምግባር ኩሉ ዋርና ኣብ ኩሉ ምግባር ሰናይ ትምብረና ቅዱስ ስግኡን ክቡር ደሙን ዝሃበና ብሩኽ ሰጋ ኢነ ወይ ወተረከ ኃይለ መስቀል ለኢየሱስ ክርስቶስ ቺአከ እግዚኦ
ናፍቆት ነስያነ ጸጋ መንፈስ ቅዱስ እትው በሰላም ቅዱስ እግዚአብሔር አምላኽና ከካብ አባይትና ሙፃና ናብ ግዜ ናብ ቅዱስ ቦታኻ ምእታውና ሰላም ገርካልና ኸሞ ካብዚ ምውፃና ነምኣብነን ናብ ኣባይትና ምኻድና ድማ መገድና መገድኻን መገዲ ሰላም ግበረልና ኣብ ቅዱስ ቦታኻ ተረኺብና ተባሪኽና ተቐዲስና ቅዱስ መንፈስካ ድማ ተመሊእና ናብ ቤትና ክንከይድ ድማ ንስኻ ሓግዘና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ከም ቃልካ ግበረልና መወዳእታና ዘጸብቕ ገጽካ ዘሪአና ግበረልና ከምኡውን ኣምላኽና ደቅና ኩሎም ኣወዳቶም ኣዋልዶም ድማ ባርኸልና ንዓኻ ዝኾኑ ግበረልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቖም ዘለው ርህወሎም ጠምየም ጸሚየም ዘለው ንስዓልና ብስጋ ኣብ ነፍሲ ተኣስሩ ፍትሓልና ፋሕ ዝበሉ ድማ ኣክበልና ኣብ ጸባን ዘለው ድማ መሰረ ፍጠረሎም ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እቶም ኣስማቶም ዘለና ውሑዳት እዮም ስኻ ግና ኣምላኽና ኣብ ሙሉእ ዓለም ዘለኹም ሕሙም ትፈልጥ ኢኻ እሞ ስለ ኩሎም ሕሙማት ድማ ንልምነካ ወለተ ሚካኤል ኢዮብ ወልደ ኣብ በረከት ኣብ ወልደ ገብርኤል ኢያሱ ምልእተ ጸጋ ወለተ ትንሣኤ ወለተ እግዚ ብርሃነ መስቀል ሩታ ነቢያት የማነ ብርሃን ቅድስት ሃና ተስፋ ገብርኤል ላይከ ገብርኤል ፍረ ወይኒ አጸደ ማርያም ክብራ ጽጌ ሃና እህተ ገብርኤል እግዚአ ሃረያ ጽጌ ማርያም አጸደ ማርያም ኤልሳቤጥ ወልደ ማርያም ወለተ ኪዳን የስየፍ ስምዖን ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይኒ ተክለ ማርያም ወልደ ዮሐንስ ወለተ ሚካኤል ምሕረተ ሥላሴ ፍሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ አረገወይን ወለተ ማርያም ወልደ ምስየ ኃይለ ሚካኤል ወለተ ጊዮርጊስ ሰልዋ ነዓሚ ወለተ ጻድቃን ምልእተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን ዓመተ ጽዮን ፍቅረ ማርያም ኩሎም ኣስማቶም ዘይንፈልጦም ኣምላኽና ከም ሓደ ሰብ ገርካ ሕማሞም ፈውስ ስቃዮም ኣቕልል ስባሮም ጸግን ኣምላኽና ንዝዓረፉ ባሮትካ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ኃይለ ሥላሴ ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና መልአካ ቅዱስ ሚካኤል ልየካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣሎና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓለግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ሽጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና